ሰላም ዓለይኩም ወራህመቱላሂ ወበረካቱ። ከመይ ውዒልኩም? እንሻላ ብኼር። وديني سلامي يا رايح للحرم، وادعي لي وسلم لي على هادي الأمم. وديني سلامي يا رايح للحرم، وادعي لي وسلم لي على هادي الأمم. انظر للكعبة محلاها، نور وجلال يغشاها. انظر للكعبة محلاها، نور وجلال يغشاها. يحرسها ربي ويرعاها، واذكرني أمامها وادعي، وادعي لي. هنيئا هنيئا يا رايح للهادي، غرام شغلني وملا كل فؤادي. هنيئا هنيئا يا رايح للهادي، غرام شغلني وملا كل فؤادي. ادخل من باب السلام بتأدب واحترام. ادخل من باب السلام بتأدب واحترام. سلم على طه التهامي واسأله شفاعة وادعي، وادعي لي. يا ساعي بهمة من الصفا للمروة، يا شارب من زمزم تذكرنا بدعوة. يا ساعي بهمة من الصفا للمروة، يا شارب من زمزم تذكرنا بدعوة. يا طالع على جبل الرحمة، يا ماشي في وسط الزحمة. يا طالع على جبل الرحمة، يا ماشي في وسط الزحمة. اطلب من مولاك الرحمة، واذكرني أمامها وادعي، وادعي لي. وديني سلامي يا رايح للحرم، وادعي لي وسلم لي على هادي الأمم. وديني سلامي يا رايح للحرم، وادعي لي وسلم لي على هادي الأمم. انظر للكعبة محلاها، نور وجلال يغشاها. انظر للكعبة محلاها، نور وجلال يغشاها. يحرسها ربي ويرعاها، واذكرني أمامها وادعي، وادعي لي. هنيئا هنيئا يا رايح للهادي، غرام شغلني وملا كل فؤادي. هنيئا هنيئا يا رايح للهادي، غرام شغلني وملا كل فؤادي. ادخل من باب السلام بتأدب واحترام. ادخل من باب السلام بتأدب واحترام. سلم على طه التهامي واسأله شفاعة وادعي، وادعي لي. يا ساعي بهمة من الصفا للمروة، يا شارب زمزم ذكرنا الدعوة. يا ساعي بهمة من الصفا للمروة، يا شارب من زمزم ذكرنا الدعوة. يا طالع على جبل الرحمة، يا ماشي في وسط الزحمة. يا طالع على جبل الرحمة، يا ماشي في وسط الزحمة، اطلب من مولاك الرحمة، واذكرني أمامها وادعي، وادعي لي. ኦኬ፣ ሰላም ዓለይኩም ወራሕመቱላሂ ወበረካቱ። እዚኣ ነሺድ ምሳኹም ወይ ድማ እዚኣ ዝሰማዕኩማ ክሻረከኩም ደልየ። ምኽንያቱ ብዙሕ ሸጀን ኣለዋ። ስብሓንላህ፣ ንምንታይ ብትግርኛ እኳ ኣይፈልጥን ኣነ ብዙሕ ግጥሚ ብዛዕባ ረሱል ሰለላሁ ዐለይሂ ወሰለም ዝገልጽ ይህሉ ኸውን እንድዒ፣ ምናልባት ኣነ ዘይሰማዕክዎ ክህሉ ኸውን ይኽእል እዩ። ላኪን ብዓረብኛ ብዙሕ ኣሎ እዩ። እዚኣ ነሺድ እዚኣ ሕጂ ሲ ሓንቲ ዝፈትዋ መሓዛይ ኣላ፣ ኣብቲ ናታ ኢሞ ውሪዳቶስ ሰሚዐያ ሎማዓንቲ። ስለዚ ብዙሕ ዚክራያት ዓሚ ከይደ ስለ ዝነበርኩ፣ ማለት ኩሉ ግዜ ንሓጅ ንዑምራ ዝኸይድ ሲ ፈጺሙ ኣይጸግቦን እዩ። ያኒ ሓንቲ መዓልቲ ኣኽለኒ ኣይብልን እዩ። ስብሓንላህ፣ ክንደይ መሻዕር፣ ክንደይ ስምዒት፣ ኣብ ዝተፈላለየ ቦታ ጠጠው ዝበልካዮ፣ ያኒ ኻልስ ብዙሕ ዚክራያት እዩ ዘለዎ። ሕጂ ብዚ እዋን እዚ ጠጠው ምባሉ እዚ ዓመት እዚ ብጣዕሚ እዩ ዘሕዝነካ። ምኽንያቱ ነቲ ወዲ ዓዲ ብኡ ዘሎ እኳ ክኸይድ እዩ፣ ላኪን ነቲ ካልእ እዚ ኩሉ ክንደይ ተሃንጥዩ፣ ክንደይ ሰብ ዕድሚኡ ምሉእ ዝጽበዮ ኣሎ ነዚ ሓጅ ክገብር ማለት እዩ። ፈሕጂ ከምዚ ምዃኑ ሲ ከም ሙስሊም መጠን ይስምዓካ እንድዩ። ላኪን ኩሉ ግዜ እቲ እብትላኣት በዚ ረብል ዓለሚን ዘምጽኦ፣ ረቢ ካብ ኩሉ እብትላኣት የውፀና ንኩላትና፣ ኣላሁመ ኣሚን። ደሓረይ ከኣ እቲ ነሺድ ማለት እዩ፣ ንገረለይ፣ ሰላም ኣብፅሓለይ እዩ ዝብል። ሰላም ኣብፅሓለይ ሊሃዲ ልኡመሚ ወይ ድማ ነቲ ሂዳያ ዝገበረ ረሱል ሰለላሁ ዐለይሂ ወሰለም መልእኽቲ ሒዙ ዝመፀ፣ ሰላምታ ኣብፅሓለይ፣ ሰላም በለለይ፣ ንገረለይ፣ ክትከይድ ከለኻ ናብቲ ሓረም ወናብ መዲና ክትከይድ ከለኻ፣ ጠብዓን ክንደይ ስምዒታት እዩ ዘለዎ፣ ስብሓንላህ። ሓደ ሰብ ጠብዓን እቲ ቀንዲ ሊላህ ስብሓን ወተዓላ ዒባዳ ንሊላህ ኢልካ እንዲኻ ትኸይድ፣ ቀንዲ እቲ መሓባ ናይ ረቢ እዩ ዘብፅሐካ ናብኡ። ምስኡ ግን ምስ ረሱል ሰለላሁ ዐለይሂ ወሰለም ዘለና ፍቕሪ ኣይርዳእካን እዩ። ሓንሳብ ሓንሳብ ብጣዕሚ እዩ ዝገርመካ፣ ካበይ መፂኡ እዚ ኩሉ? ንሕናስ ሰብ እዚ ኣይረኣናዮን ኣይንፈልጦን። ላኪን ስብሓንላህ። ፈንታይ ትዝ ኢሉኒ ምስ ሰማዕክዎ እዚ ነሺድ ማለት እዩ። ስብሓንላህ፣ ሓንቲ ሎማዓንቲ ሓንቲ ካብተን ኣኸዋት ናብዛ ዓዲ ከዓ ነዊሕ ዝገበረት ምሳና ማለት እዩ። ዝሓለፈ ክንደይ ገይሩ፣ ዓመትን ገለን ገይሩ፣ ወዲ 30 ይመልእን 30ን ገለን ሕጂ ኮይኑ፣ ኣላህ ይርሓሙ፣ ኣጋጣሚ ሓደጋ ገይሩ ብመኪና ሞይቱ። ሕጂ ይብላ ነይረ፣ ያኒ ንሕና ካብተን ኣኸዋት ኣብዚ መጀመርታ ዳዕዋ ክንገብር ከለና ኣብ ራቢጣ ምሳና ዝነበረት እያ። ብጣዕሚ ኢማነኛ እያ። ብዙሕ ሽግራት፣ ብዙሕ ጸገም ነይርዋ። ቀደም ከማን ብዙሕ ኣሕሊፋ፣ ብዙሕ ትሕልፍ ኣላ። ሕጂ ከዓ እንደገና ስብሓንላህ ረብል ዓለሚን ክልተ እዮም ደቃ። ሕጂ ካብዚኦም ክልተ ደቃሲ እቲ ሓደ ካብቶም እቲ ደሓን ዝነበረ ብጣዕሚ፣ ማለት ኩሎም ደቃ ትፈትዎም እንድያ፣ ግን ኣሎ ሓደ ሓደ ቆልዓ ካብቶም ደቅኻ ናይ ልብኻ ዝገብረልካ ቆልዓ ኣሎ። ሕጂስ ኣሕዚናትኒ ብጣዕሚ። ኩሉ ግዜ ይዝክራ። ክልተ ቆልዑት እዮም ነይሮማ። እዚ ሓደ ቆልዓ ሞይትዋ ማለት እዩ ወዳ። ንተሓፅዩ ንክምርዖ ፅቡቅ ትምህርቲ ከይዱ ናብ እንታይ እዩ ዝበሃል፣ ናብ ኣምፁለይ ብዚ ሮማንያ ዝበሃል ዓድታት፣ ኣብ ሮማንያ ከይዱ ተማሂሩ መፂኡ ዶክተር ኮይኑ። ያዕኒ ስብሓንላህ ንዱንያ ክንደይ ነገር ክገብርን ኣብ ክንደይ ክበፅሕን እንዳተፀበየቶ፣ ክወልድ ክምርዖ ክንደይ እንዳተፀበየቶ፣ ስብሓንላህ፣ ንወላዲ ብጣዕሚ ከቢድ እዩ። ላኪን ክትሪኦ ከለኻ ጥራይ ሕጂ ውሉድካ ሞይቱ ዘይኮነ፣ ብዙሓት ሕጂ መናእሰይ ወፃእተኛታት ብዙሓት ይቕተሉ፣ ደቂ 20ን ገለን፣ ኣብ ዝተፈላለየ ሕማቕ ቦታ ከምዚ ኩሉ ግዜ ዝብለኩም ዝኣተዉ ዝፀንሑ ማለት እዮም። ላኪን እቲ ውላድ ስብሓንላህ ሞይቱ ጥራይ ዘይኮነ እንዳሃለዎም ከም ዝሞቱ ኣለዉ። ነቲ ወላዲ ክንደይ ሽግር ዝገብርሉ። ከቢድ እዩ፣ ካልስ ከቢድ እዩ። ንወላዲ ብጣዕሚ ከቢድ እዩ። እቲ እሱ ባዕሉ እቲ ወላዲ ዝሓልፎ እንተዘይኮይኑ ካልእ ሰብ ክርድኦ ኣይኽእልን እዩ፣ እቲ ናይ እዚ ኩነታት እዚ ማለት እዩ። ፈኢለያ ኣጆኺ ኣብሽሪ፣ ክንደይ ጸገም ሕሊፍኪ ቅድሚ ሕጂ፣ ሕጂ ከማነይ ክሓልፍ እዩ ኣጆኺ ገለ ኢለያ ትብ ኢላ ማለት። ሓደ ሓደ ግዜ ወዲ ሰብ ኣብ ተስፋ ምቑራጽ ይበጽሕ፣ ያዕኒ ክብደት ይስማዓካ፣ ለኣኑ ብዙሕ ዲቴል ስለ ዘለዎ ማለት እዩ። ፈኩላትና ሲ ኣብዚ ዱንያ እዚ ሲ ንእብትላእ ኢና ዘለና፣ ኩላትና ንፍተን ኢና ዘለና ብሕማቕን ብጽቡቕን፣ ብወላዲ፣ ብውልድ፣ ብሓዳር፣ ብተፈላለየ ነገር ሲ ኩላትና ፈተና ኢና ዘለና። ፈሕጂ ሲ፣ ስብሓንላህ፣ እቲ ነሺድ ዝብል ማለት እዩ፣ እኑ ናብቲ ንሓረም ትኸይድ፣ ሰላምታ ኣብፅሓለይ፣ ንረሱል ሰለላሁ ዐለይሂ ወሰለም ዱዓ ግበረለይ፣ ዱዓ ንረቢ ለምነለይ፣ ከቐፍረለይ፣ ከምኡ ከኣ ሸፊዕ፣ ናህና ሸፊዕ ስለ ዝኸውን ረሱል ሰለላሁ ዐለይሂ ወሰለም፣ ከም ዝበልኩኹም ዓይኑ ንሕና ኣይንፈልጦን ኢና። ኦኬ። እንታ ለይተ ዜናተይ ጠጠው ኣቢለ ብዚ ደገ ስቕ ኢለ ክስጋብ ክኣቱ ንታሕ ውሽጢ ኢለ እንዴ መፂኡ በዓል ዋና ኸዓ። ኦኬ፣ ክፅጋዓሉ እምበር ደሓን እዩ። እዚ ኣይመስለንን እዚኣ ናቱ። እዋ። ሕጂ ሲ፣ እቲ ትሕዝትኡ እቲ ዘረባ ማለት እዩ። ኣብፅሓለይ፣ መልእኽቲ ኣብፅሓለይ፣ ሰላምታ ኣብፅሓለይ፣ ዱዓ ግበረለይ፣ ናብቲ ሓጅ ዝኸይድ ሰብ ከምኡ ኢኻ ትብሎ። ማይ ዘምዘም ክሰቲ እንከሎ፣ ኣብ ሰፋ መርዋ ክኸይድ ከሎ፣ ኣብቲ ሳዒ ኣብ ጠዋፍ ክኸይድ እንከሎ፣ ኣብ ዓረፋ ጠጠው ክብል ከሎ፣ ኩሉ እቲ ናይ ሓጅ፣ መቸም ሓጅ ዘይከደ፣ ተስፋ ንገብር ንመጻኢ እውን ክኽፈት። እዚ ዓመት እዚ እኳ ተዓጽዩ ንመጻኢ እውን ኣይንፈልጥን፣ ኣላሁ ኣዕለም። ክንደይ ሰብ ኣሎ ሓጅ ክኸይድ እንዳኸኣለ እዚ ኩሉ ዓመታት፣ ወላ ኣብቲ ዓዲ እንዳተቐመጠ፣ ኣብ ስዑድያ እንዳሃለወ፣ ገንዘብ እንዳሃለዎ፣ ክእለት እንዳሃለዎ፣ ጥዕና እንዳሃለዎ፣ ኩሉ እንዳሃለዎ ሲ ፈርዲ ዋጅብ እንዳሃለዎስ ዘይገብሮ። ስብሓንላህ ይገርመኩም። ፈእቲ ሃኒአን እቲ ሰብ ከይዱ ቅድሚ ሕጂ ተዓወተሉ፣ ጽቡቕ ዝገበረሉ፣ ኣብ ዑምራ ይኹን ሓጅ ዝገበረሉ ብዙሕ ግዜ ዘሕለፎ ማለት እዩ። ብጣዕሚ ተዓዊቱ ማለት እዩ። ሕጂ ኣየጣዕሶን እዩ። እቲ ዘይከደ ግን፣ እቲ ዘይበጽሐ ግን፣ ከመይ ከም ዘጣዕሶ ኣይጠፍኣኩምን እዩ ማለት እዩ። ስለዚ ከምኡ እዩ ዝመስል ነይሩ። እቲ እንታይ እዩ እቲ፣ ከም ዝበልኩኹም ረሱል ሰለላሁ ዐለይሂ ወሰለም መሓባ ኣብቲ ልብና ረብል ዓለሚን ዝገበሮ ሲ ፍዕለን ንሕና ኸዓ ኩሎም ኣንብያታት ጠብዓን፣ ላኪን ረሱል ሰለላሁ ዐለይሂ ወሰለም ስፔሻል ቦታ ኣለዎ ኣብ ልብና፣ ክብረትን መሓባን። እቲ መሓባ ንርእዮ ኸዓ ንረሱል ሰለላሁ ዐለይሂ ወሰለም ዚክሪ ክንገብር ከለና፣ ሰላት ዓለ ነቢ ክነብዝሕ ከለና፣ በቲ እሱ ዝበለና መንገዲ ኸዓ ክንከይድ ከለና፣ እሱ እዩ እቲ ቀንዲ ኸዓኒ። ስብሓንላህ። እምበር፣ መሓባ ናይ ረሱል ሰለላሁ ዐለይሂ ወሰለም ምፍታው ማለት፣ ብዘይኮነ መንገዲ ወይ ድማ በቲ ዘይበለና፣ ረሱል ሰለላሁ ዐለይሂ ወሰለም ዘይበለና ማለት ኣይኮነን። ላኪን፣ ያዕኒ፣ ከም ሰብ ሓደ ሓደ ግዜ ክትሓስቦ ከለኻ፣ ስብሓንላህ፣ እዚ ኩሉ ካብቲ ሽዕኡ ረሱል ሰለላሁ ዐለይሂ ወሰለም ዝመጸሉ ግዜ ጀሚሩ ስጋብ ኢላ የውም ዲን ሲ ኩላትና ደይረኣናዮስ መሓባ ናሃቱስ ከምዚ ልብና መሊኡ፣ ልክዕ ከምቲ ነሺድ ዝብሎ ዝነበረ፣ ያዕኒ፣ ብናሃትካ ፍቕሪ፣ ብናሃትካ መሓባስ ልበይ መሊኡ ዝብል ማለት እዩ። ፍዕለን፣ ያዕኒ፣ ይዕውደካ ኢና ብዙሕ ነገር። ምኽንያቱ፣ ናይ ረቢ መሓባን ናይ ረሱል ሰለላሁ ዐለይሂ ወሰለም ናይቲ ዲን መሓባን ካብ ክንደይ እዚ ናይ ዓለማዊ ፍቕሪ ማለት እዩ። ምኽንያቱ እቲ ዓለማዊ ፍቕሪ ዋላ እስኻ ሓደ ሓደ ግዜ ከም ዝደለኻዮ ስለ ዘይከውን፣ ወላ ምስ ሰብኣይካ ድዩ፣ ምስ ሰበይትኻ ድዩ፣ ምስ ውላድካ ድዩ፣ ምስ ዝኾነ ሰብ፣ ያዕኒ፣ እቲ መሓባ እንድዩ። ላኪን ሙሉእ ሙሉእ ልብኻ ኣይመልአልካን እዩ። ላኪን ፊ ነፍስ ልወቅት ከዓኒ ጠብዓን እቲ ናይ ደቂ ሰባት፣ ናራ ወሻራ ይብልዎም ስዊድን፣ እንታይ ይብሉ ማለት እዩ፣ እቲ ቀረባን እቲ ናሃትካን ሕሩርካን ማለት እዩ፣ ከምቲ እስኻ ዘይደለኻዮ ክኾነልካ ከሎ፣ ኣብ ቤተሰብካ ድዩ፣ ኣብ ደቅኻ ድዩ፣ ኩሉ ነገር ብጣዕሚ ኣብ ውሽጥኻ ዝኾነ ስፔሻል ሓዘን እዩ ዝስማዓካ፣ ብጣዕሚ ኢኻ ትሓዝን። ፈንታይ ትብል ማለት እዩ፣ ንረቢ ትልምን፣ ሰብሪ ክህበካን ክኽእለካን። ከምዚ ሕጂ ዝብለኩም ዘለኹ፣ እዛ ኣደ፣ ወዳ ሞይትዋ ተፈልይዋ ማለት እዩ፣ ክትረኽቦ ኣይትኽእልን። ዝሞተ ሱካ ሞይቱ ኢልካ ከማነይ ተስፋ ትገብር። ኣብ ኣዱንያ እንዳሃለወ ግን ክትረኽቦ ዘይትኽእል፣ ክትዛረቦ ዘይትኽእል፣ ክትዕልሎ ዘይትኽእል፣ ናይ ወላዲ ንውሉዱ ህርፋን ዘለዎ መቸም፣ ዝወለደ ጥራይ እዩ ክፈልጦ ዝኽእል። ወላ ሓንቲ ሙቃብል ወላ ሸይ፣ ምንም ካልእ ነገር ኣይደልን እዩ። ብጀካ እቲ ናቶም መሓባ እዩ ዝደሊ። ግን ሓታ ኣብዚ እዋንና እዚ፣ ሓታ እቲ መሓባ ረብል ዓለሚን ዋጅብ ዝገበሮ ከማን እሱ ተሳኢኑ። እንታይ ተራእዩኒ፣ ያዕኒ፣ እኑ ተኸየሉ ኣብዚ ኣዱንያ ሲ ናተይ ኣለኒ ኢልካ ከድካ ትጠርዓሉ ትሕቲ ረቢ ማለት እዩ። ረቢ ኣሎ። ጠብዓን ብኣውርኡ ኩሉ ግዜ ንረቢ ሓዘናን ጓሂናን ጨንቅናን ኩሉ ግዜ ንረቢ ኢና ንጠርዑ። ንረቢ፣ ያኒ፣ እቲ ዝበለጸ ንጠርዓሉ ኸዓ ንረቢ እዩ። ለኣኑ ረቢ መስማዓ እዩ፣ ረቢ ወኪል እዩ፣ ረቢ መብጽሓ እዩ፣ ረቢ ሓቅኻ ዘምጸልካ እዩ። ወላኪን ፊ ነፍስ ልወቅት ኸዓ ሓደ ሓደ ግዜ የድልየካ እዩ፣ ወኪል ሰብ የድልየካ እዩ። ከምዚ ንኣብነት፣ ከምዚ ብዙሕ ሰብ ኣብ ተፈላለየ ጭንቀት ዘሎ ማለት እዩ። ከምዚ ብቐዳማይ ነልዕሎ ዝነበርና፣ ሰብኡተን ከይፈትሕወን ዝኣብይወን ወይ ካልእ ብዙሕ ሽግራት ዘሎ ከድካሲ፣ ሓደ ሓይሊ ዘለዎ መንግስቲ ድዩ ገለ ድዩ ከድካስ ጠሪዕኻ ዘብጽሐልካ ትደሊ። ከምዚ ረሱል ሰለላሁ ዐለይሂ ወሰለም ተዝህሉሲ ከመይ ምኾነ ነይሩ ንብል ማለት እዩ። ኣብዚ እዋን እዚ ንሕና ደቂ ኣንስትዮ ብብዙሕ ሸገራት ንሕልፍ ማለት እዩ። ካልእ ሰብ እውን ጠብዓን ኩሉ ዋላ ደቂ ተባዕትዮ ግን ኩሉ ዋሕድ ነናሃቱ ሃሚ ክዛረብ ከሎ ማለት እንድዩ። ደቂ ኣንስትዮ ንሕናሲ፣ እስልምና መጺኡ ንዓና ነጻነት ከውፀአና፣ ኩሉ ነገር ብሕርያ ክኾነልና፣ ረቢ ዝገበረልና ሲ፣ ላኪን ብዙሕ ሕቁቅ፣ ብዙሕ ናህና ሓቂ ማለት እዩ፣ ረቢ ዘውረደልና ሓቂ፣ ኣብቲ ሕብረተሰብ ኣስላማይ የለን። ኣብቲ ናይ ሕብረተሰብ ኣስላምና ኣይርከብን እዩ እዚ ነገር እዚ። ብዙሕ ነገራት ይጎድለና እዩ፣ ብዙሕ ነገራት። እቲ እስልምና ኣቐሚጥዎ እንዳሃለወ ግን እቲ እስላማይ ግን ንዕኡ ጥዒሱ ኩሉ ግዜ እታ ጓል ኣንስተይቲ ኣብ ተፈላለየ ሸነኻት ህይወታ፣ ንእሽተይ ቆልዓ ኮይና ድያ፣ መንእሰ ኮይና ድያ፣ በዓልቲ ሓዳር ኮይና ድያ፣ ኣደ ኮይና ድያ፣ ሓፍቲ ኮይና ድያ፣ ገለ ኮይና ድያ፣ ኩሉ ግዜ ዘጉህያ ኣይሰኣንን። ሙቃረነተን ክትርኢ ከለኻ ምስ ካልኦት ደቂ ኣንስትዮ ዓለምና ማለት እዩ፣ ብዙሕ ሕጊ ኣኽቢሩለን ዝኸይድ ተሓዝን። በቃ እስልምና ካብኡ ንላዕሊ ኣኽቢርዎ እዩ። ላኪን ኣብቲ እስላማይና ግን ተግባር ኣየውዕሎን እዩ። ሕጂ ብዙሓት ደቂ ኣንስትዮ ሕጂ ኣብ ተፈላለየ ዓዲ እስላም ዘለዋ ማለት እዩ፣ ከምዚ ሕጂ ወፂአን ሕርያ የብልናን፣ ነፃነት የብልናን፣ ሕቁቅ የብልናን፣ ገለ የብልናን፣ ገለ የለን። ሕጂ ኩሉ ግዜ ሓደ ሓደ ግዜ ምስቲ እስልምና የተሓዝኦ። እስልምና በሪ፣ እስልምና ብጣዕሚ ነፃ እዩ ካብዚ። ግን ነቲ እስልምና ዘተግብሮ ኣብቲ ህይወትና ግን የለን። እሱ እዩ ሽግር። ስለዚ ረሱል ሰለላሁ ዐለይሂ ወሰለም ተዝህሉስ ከመይ ምኾነ ነይሩ ዝብል ሓሳብ ክገድፈልኩም ደልየ። ኣነ ከምኡ ተሰሚዑኒ፣ ይመስለኒ ንኩላትና ሽግርና ምፈትሐልና ነይሩ። ወላሁ ተዓላ ኣዕለም። ማለሽ ኣይተሓዙለይ፣ ስምዒታዊት ኮይነ ሎማዓንቲ ብጣዕሚ ብዙሕ ነገር ኣሕዚኑኒ። ዓፉ በሉኒ። ፈክገድፈኩም እየ ኣብዚ። ንሕሰበሉ ኩላትና ዱዓ ኣይንረሳሳዕ። ይመስለኒ ክድምስሳ እየ እዚኣ። ድሓር እዚኣ ክድምስሳ እየ ምሽ። ከምዚ ኩሉ ግዜ ዝብለኩም ምስ ቆልዑት ምውዓል፣ ምስ ቆልዑት ምስራሕ ቆልዓ ስለ ዝገብረካ ኣይተሓዙለይ። ላኪን ኩላትና፣ ረብል ዓለሚን ኣብዚ ኣያም ሙባረክ ዝኾነ ኩላትና ረቢ ሰብሪ ይሃበና፣ ትዕግስቲ ይሃበና። ሓደ ሓደ ግዜ ነቲ ሰብሪ ሰብሪ የድልዮ ኢኹም። እና ባረከላሁ ፊኩም ወጀዛኩም ላሁ ኸይር። ስብሓን ላሁማ ቢሓምዲከ ነሽሀዱ ኣን ላ ኢላሃ ኢላ ኣንት ነስተግፊሩከ ወነቱቡ ኢለይክ። ተኸኢለ ምሸት ክኣቱ እየ ሎማዓንቲ እንሻላ ተዓላ። ጽሑፍ ከውርደልኩም እየ። ወሰለ ላሁ ዓላ ነቢና ሙሓመድን ወዓላ ኣሊሂ ወሳሕቢሂ ኣጅማዒን። ወሰላሙ ዓለይኩም ወረሕመቱላሂ ወበረካቱ።